ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎሚ ሰሉስ 10 ታሕሳስ ፍርቂ መዓልቲ ፈረቓ ዝተዳለወ ዜናታት ውሽጥን ወጻእን እንሆ። ክትከታተሉና ብኽብሪ እንዳዓደምኩ ናብ ኣርእስተ ዜና ከብለኩም። ብፁዕ ኣቡነ ባሲሎስ ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኖም ተመሪጾም። ልኡኽ ኤርትራ ኣብ ሃንግዙ ቻይና ኣብ ዝተቐንዐ ዓውደ ዘተ ንመርገጺ ኤርትራ ዘነጸረ መደረ ኣስሚዑ። ንኡስ ዞባ ሓመልማሎ ኣብ ዞባ ዓንሰባ ነጻ ካብ ክሽቦ ደቂ ኣንስትዮ ዝኣወጀት ሻምነይቲ ንኡስ ዞባ ኮይና። ህንዲ ካብ ሩስያ ዝረቐቐ ናይ ነዊሕ ርሕቀት ስርዓተ ራዳር ክትሽምት መደብ ከም ዘለዋ ሓቢራ። ኤውሮጳዊ ሕብረት ወታደራዊ ዓቕሙ ንምምዕባል ኣብ 2025 ተወሳኺ ባጀት ከም ዘድልዮ ሓቢሩ። ኣብ ሞሮኮ ኣብ ዝሓለፈ 11 ኣዋርሕ ቁጽሪ በጻሕቲ ብ20 ሚእታዊት ከም ዝወሰኸ ተገሊጹ። ናብ ዝርዝራቱ ክንሰግር፣ ብፁዕ ኣቡነ ባሲሎስ ትማል 9 ታሕሳስ ኣብ ኣዳራሽ መንበረ ፓትርያርክ ኣብ ዝተኻየደ ጉባኤ ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኖም ተመሪጾም። ነቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ገረመስቀል ገረዝጊሄር። ዋና ኣመሓዳሪ መንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኖም ከገልግሉ ዝጸንሑ ሊቀ ጳጳስ ብፁዕ ኣቡነ ባሲሎስ ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኖም ተመሪጾም። እቲ ኣባላት ቅዱስ ሲኖዶስ፣ ወከልቲ ገዳማት ኤርትራ፣ ጉባኤ ሊቃውንቲ፣ ሃገረ ስብከታት ውሽጢ ሃገርን ወጻእን፣ ከምኡውን ወከልቲ መንፈሳዊ ኮሌጅ ዝተሳተፍዎ ምርጫ፣ ብመሰረት ውሳነ ቅዱስ ሲኖዶስን ወግዓዊ ሕገ ምርጫ ቅድስቲ ቤተ ክርስቲያንን እዩ ተኻይዱ። ኣብ ዝሰዓበ ስነ ስርዓት ወኪል ቅዱስ ሲኖዶስ ሊቀ ጳጳስ ኣቡነ ዮሃንስ ድሕሪ ዘስምዕዎ ወግዓዊ መኽፈቲ ቃል፣ ብመሰረት ኣብ መንጎ ኣሓት ኣብያተ ክርስቲያን ኦርቶዶክስ ተዋህዶ ኤርትራን ግብጽን ብዘሎ ፕሮቶኮላዊ ስምምዕ፣ ከም ተዓዛቢ ንዝተሳተፈ ልኡኽ ቅዱስ ሲኖዶስ ግብጺ ዝመርሐ ሊቀ ጳጳስ ዳንኤል፣ ከምኡውን ወኪል ቤት ጽሕፈት ሃይማኖታዊ ጉዳያት ኣቶ ኣማኑኤል ተስፋሁነይ መደረ ኣስሚዖም። ቅዱስ ሲኖዶስ ነቲ ውጽኢት ምርጫ ድሕሪ ምጽዳቕ፣ ብፁዕ ሊቀ ጳጳስ ኣቡነ ሳዊሮስ ኣብ ዝሃብዎ መዛዘሚ ቃል፣ መስርሕ ምርጫ ብጽፉፍ ከም ዝተሳለጠ ብምሕባር፣ ንሻድሻይ ፓትርያርክ ሊቀ ጳጳስ ብፁዕ ኣቡነ ባሲሎስ ሰናይ ምንዮቶም ገሊጾም። በዓል ሲመትን ስርዓተ ተቀብኦን ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ሊቀ ጳጳስ ኣቡነ ባሲሎስ 26 ጥሪ 2025 ክካየድ መደብ ተታሒዙ ኣሎ። ብፁዕ ወቅዱስ ኣቡነ ቄርሎስ ቀዳማዊ ሓሙሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ብ2 ታሕሳስ 2022 ኣብ መበል 96 ዓመት ዕድሚኦም ብሕማም ከም ዝዓረፉ ዝዝከር እዩ። ልኡኽ ኤርትራ ካብ 2 ክሳብ 9 ታሕሳስ ኣብ ሃንግዙ ቻይና ኣብ ዝተቓንዐ ዓውደ ዘተ ቁጠባዊ፣ ማሕበራውን ባህላውን መሰላት ተሳቲፉ። ኣብቲ ዓውደ ዘተ ፈጻሚ ጉዳያት ቀዋሚ ልኡኽ ኤርትራ ኣብ ቤት ጽሕፈት ሕቡራት ሃገራት ኣብ ጀኔቫ ኣቶ ሃብቶም ዘርኣይ፣ ብድሆታትን ፍትሓትን ቁጠባዊ፣ ማሕበራውን ባህላውን መሰላት፣ ኣባል ሚኒስትሪ ጉዳያት ወጻኢ ኣቶ ናትናኤል የዕብዮ ድማ ኣህጉራዊ ምትሕግጋዝ ኣብ ሰብኣዊ መሰላት ብዝብል ኣርእስቲ ንመርገጽን ርእይቶን ኤርትራ ዘነጽር መደረታት ኣስሚዖም። ንሳቶም ኣብ መደረኦም፣ ኣብ ኤርትራ ቁጠባዊ፣ ማሕበራውን ባህላውን መሰላት ሓሳባውያን ኣምራት ዘይኮኑ፣ ህልዋት መብጽዓታትን ኣካል ሃገራዊ ፍልስፍና ልምዓትና ንምርግጋጽ ማሕበራዊ ፍትሒ ከም ዝኾኑ ብምጥቃስ፣ ኣብ ሃገራዊ ቻርተር ፖሊሲታት፣ ሕግታትን ኣዋጃትን ዝሰፈሩ ምዃኖም ገሊጾም። ኣብ ዞባ ዓንሰባ ካብተን ትሽዓተ ንኡስ ዞባታት እተን ሸውዓተ ኣቐዲመን ነጻ ካብ ክሽቦ ደቂ ኣንስትዮ ምእዋጀን ዝዝከር እዩ። ሓመልማሎ ድማ ሻምነይቲ ኮይና ኣላ። ወኪልና ተስፋሚካኤል ገብረ ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ሓመልማሎ፣ ኣብ ዞባ ዓንሰባ ነጻ ካብ ክሽቦ ደቂ ኣንስትዮ ዝኣወጀት ሻምነይቲ ንኡስ ዞባ ኮይና። ብ7 ታሕሳስ ኣብ ዝተኻየደ ስነ ስርዓት፣ ኣመሓዳሪት ንኡስ ዞባ ወይዘሮ ኣምነ ሓጅ ኣብ ዘስምዓቶ ቃል፣ እቲ ዓወት ውጽኢት ናይቲ ካብ ነዊሕ ግዜ ክካየድ ዝጸንሐ ጎስጓሳት ምዃኑ ብምዝካር፣ ህዝቢ ንቕሓቱ ኣበሪኹ ነዚ ድሑር ልምዲ ብምውጋዱ ዮሃና ድሕሪ ምባል፣ ተሪፎም ዘለዉ ሃሰይቲ ልምድታት ብተመሳሳሊ ንቕሓት ከም ዝውገዱ ዘለዋ ጽኑዕ እምነት ገሊጻ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ዓንሰባን ኣቦ መንበር ዞባዊት ኮሚተ ምርግጋጽ መሰላት ቆልዑን ደቂ ኣንስትዮን ምውጋድ ድሑር ልምድታትን ኮሎኔል ተስፋጽዮን ግርማይ ብወገኑ፣ ኣብቲ ዞባ ኣብ ምውጋድ ክሽቦ ደቂ ኣንስትዮ ተመዝጊቡ ዘሎ ገስጋስ ብውሁድ ስራሕን ጻዕርን ዝተረኽበ ምዃኑ ብምሕባር፣ ኣብ መጻኢ ብዝሓየለ ንምስራሕ ተስፋ ከም ዘስንቕ ኣብሪሁ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ፣ እቲ ናይ ምእዋጅ መደብ ንቕሓት ሕብረተሰብ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ከም ዘንጸባርቕ ብምሕባር፣ ደግሲ ከየጋጥም ብዕቱብ ክስራሕ ተላብዮም። ኣብቲ ኣጋጣሚ፣ ነቲ ዕለት ዘንጸባርቕ ስነ ጥበባዊ መሰናድኦታት ቀሪቡ። ኣብ ዞባ ዓንሰባ፣ ብምውሃድ ሚኒስትሪ ዕዮን ማሕበራዊ ድሕነትን፣ ሚኒስትሪ ጥዕናን ሃማደን ክግበር ብዝጸንሐ ቀጻሊ ጎስጓሳትን ናይ ምብራኽ ኣፍልጦ መደባትን፣ ዛጊት ካብተን ትሽዓተ ንኡስ ዞባታት፣ እተን ሸሞንተ ነጻ ካብ ክሽቦ ደቂ ኣንስትዮ ኣዊጀን ኣለዋ። ንኡስ ዞባታት ዒላ በርዕድ፣ ገለብ፣ ኣስማጥ፣ ዓድተከሌዛን፣ ሓልሓል፣ ሃብሮ፣ ሓመልማሎን ከረንን እተን ዝኣወጃ ክኾና ከለዋ፣ ሓጋዝ ድማ እታ ተሪፋ ዘላ ንኡስ ዞባ እያ። ኣብ ንኡስ ዞባታት ሰልዓ፣ ከርከበትን ፎርቶ ሳዋን ተሳታፍነት ተምሃሮ ንምዕባይ ዘተኮረ ዋዕላ ተኻይዱ። ወኪልና ቀዳወት ተወልደ መልክዕ ጸብጻብ ንዘዳለዎ ትሕዝቶ ኣብርሃም ዓንደማርያም ከቕርቦ እዩ። ኣብ ንኡስ ዞባታት ሰልዓ፣ ከርከበትን ፎርቶ ሳዋን ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ንምዕባይ ዝዓለመ ዋዕላ ብ8 ታሕሳስ ኣብ ኣማላይት ተኻይዱ። ኣብቲ ኣመሓደርቲ ሰለስቲኤን ንኡስ ዞባታት ከምኡውን ዓበይቲ ዓዲ ዝተሳተፍዎ ዋዕላ፣ ኣብ ንኡስ ዞባ ሰልዓ 24፣ ኣብ ንኡስ ዞባ ከርከበት 25፣ ኣብ ንኡስ ዞባ ፎርቶ ሳዋ ድማ 36 ትካላት ትምህርቲ ከም ዘለዋ፣ እንተኾነ ግን ተሳታፍነት ምስ ቁጽርን ዝርግሐን ናይተን ትካላት ትምህርቲ ዝመጣጠን ከም ዘይኮነ ተገሊጹ። እቲ ናይ ዘተ መድረኽ መፍትሒ ሓሳባት ንምምጻእን ውሽጣዊ ሕጋጋት ንምውጻእን ከም ዝኾነ ዝጠቐሰ ሓላፊ ጨንፈር ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም፣ ነቲ ሽግር ፍታሕ ንምምጻእ ምስ ኩሎም ናይ ስራሕ መሻርኽትን መሓውራት ምምሕዳርን ተወሃሂዶም ይሰርሑ ከም ዘለዉ ኣረዲኡ። ኣቦ ወንበር ባይቶ ዞባ ጋሽ ባርካ ኣቶ ዑስማን መሓመድ ዓሊ ብወገኑ፣ ተሳታፍነት ኣብ መኣዲ ትምህርቲ ክብ ንምባል ዝሓለፉ ውሳነታትን ዝወጹ ውሽጣዊ ሕጋጋትን ዋንኦም ህዝቢ ስለ ዝኾነ፣ ኮም ማእከል ዝገበረ ናይ ዘተን ምክትታልን መደባት ብዕቱብ ክስርሓሉ ኣዘኻኺሩ። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ ድማ፣ ጉዳይ ተሳታፍነት ኣብ መብዛሕትአን ኣብያተ ትምህርቲ ናይተን ንኡስ ዞባታት ዝረአ ሽግር ምዃኑ ብምጥቃስ፣ ንምፍትሑ ዝወጸ ውሽጣዊ ሕጋጋት ንቕሓት ንምዕባይ ዝዓለመን ተሳትፎ ኮም ዘረጋግጽን ክኸውን ከም ዝግባእ ሓቢሩ። ኣብ መወዳእታ፣ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ንምዕባይ ዝሕግዝን ዘይምኽኑይ ምቁራጽ ተምሃሮ ንምውጋድ ዝዓለመ ውሳነታትን ለበዎታትን ሓሊፉ። ኣብ ንኡስ ዞባ ዓዲ ቀይሕ ሎሚ ዓመት ኣብ 11 ነቑጣታት ዝተኻየደ መደባት ትምህርቲ ንዓበይቲ 84 ሚእታዊት ዕዉት ምንባሩ ተገሊጹ። ብ5 ታሕሳስ ኣብ ዝተቓንዐ ገምጋም ዕላማ እቲ መደብ፣ ዜጋታት መሰረታዊ ናይ ምንባብ፣ ምጽሓፍን ምቕማርን ክእለት ብምምዕባል መሃይምነት ከጥፍኡ ምዃኖም ዝሓበረ ኣወሃሃዲ ትምህርቲ ንዓበይቲ መምህር ካይረ ሮሞዳን፣ ዝረኣ ሕጽረታትን ብድሆታትን ብምፍዋስ ንዝበረኸ ውጽኢት ከም ዝስራሕ ገሊጹ። ሓላፊ ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ብወገኑ፣ እቲ ውጽኢትን ተሳታፍነትን እናዓበየ ንክኸይድ ተራ ኣመሓደርቲ ከባቢ ወሳኒ ከም ዝኾነ ኣተሓሳሲቡ። ኣብ መወዳእታ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ፣ መደባት ትምህርቲ ንዓበይቲ ዕላምኡ ንኽወቅዕ ናይ ስራሕ መሻርኽቲ ብዕቱብ ከም ዝስራሕ ኣረጋጊጹ። ኣብ ንኡስ ዞባ ድባርዋ ኣብ ምኽባር መሰላት ቆልዑን ምውጋድ ጎዳእቲ ልምድታትን ዘተኮረ ጎስጓሳት ካብ 21 ሕዳር ክሳብ 8 ታሕሳስ ንኣስታት 18,000 ተምሃሮ ተኻይዱ። እቲ ኣብያተ ጽሕፈት ዕዮን ማሕበራዊ ድሕነትን፣ ሃማደኤን ኮሚቴ መሰላት ቆልዑን ንኡስ ዞባ ምስ ሰብ ሞያ ጥዕና ብምውሃድ ዘካየድዎ ጎስጓስ፣ ንቕሓት ብምብራኽ ጎዳእቲ ልምድታት ብሓፈሻ፣ መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ድማ ብፍላይ ንምግታእ ዝዓለመ እዩ። ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ወይዘሮ ጽገ ባርያ ጋብር ኣብ ዘስምዓቶ ቃል፣ ቆልዑ መሰላቶም ተሓልዩ ግቡእ ፍቕሪ፣ ሓልዮት፣ ክንክን ዕድላት ምስ ዝረኽቡ ኣብ ስነ ኣእምሮኣውን ሞራላውን ምዕባለኦም ኣገዳሲ ከም ዝኾነ ብምጥቃስ፣ ካብ ዘይተደለየ ዘይስነ ምግባራውን ተርእዮታት ንኽርሕቁ ምክትታል ናይ ኩለን ኣብያተ መንግስቲ ሕብረተሰብን ክዓዝዝ ኣዘኻኺራ። ሓላፊት ቤት ጽሕፈት ሃማደኤ ወይዘሮ ትርሓስ ኣድረሶ ብወገና፣ ብሰንኪ ምኽንሻብን መርዓ ትሕቲ ዕድመን ኣብ ደቂ ኣንስትዮ ዘጋጥም ጥዕናውን ስነ ኣእምሮኣውን ሃስያታት ኣቃሊልካ ዝረአ ከም ዘይኮነ ብምጥቃስ፣ ነዚ ደው ኣብ ምባል ንቑሕ ተራ ኣዴታት ክብ ክብል ጸዊዓ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ድማ፣ ምሕላው መሰላት ቆልዑ ማለት ብኹለንትንኡ ብቑዕ ዜጋ ምፍራይ ስለ ዝኾነ፣ ብቐጻሊ ጎስጓሳትን ኣስተምህሮታትን ለውጢ ንምምጻእ ከም ዝከኣል ኣገንዚቡ። ክፍሊ ባህልን ስፖርትን ዞባ ደቡብ ምስ ኮሚሽን ባህልን ስፖርትን ብምውህሃድ ኣብ ኣጸሓሕፋ ስነ ግጥምን ሓጺር ዛንታን ዘተኮረ ስልጠና ካብ 12 ንኡስ ዞባታት ንዝመጹ 43 ስነ ጥበበኛታት ወዲቡ። ኣብቲ ንሓፈሻዊ ባህርያትን ባእታታትን ግጥምን ሓጺር ዛንታን ዘብርህ ካብ 2 ክሳብ 8 ታሕሳስ ኣብ ደቀምሓረ ዝተዋህበ ስልጠና፣ ኣብ ዓውዲ ስነ ጽሑፍን ሙዚቃን ዝንባለን ኣበርክቶን ዝጸንሖም ሓደስትን ነባራትን ሞያውያን ተሳቲፎም። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ኣብ ዘስምዖ ቃል፣ እቲ ስልጠና ተውህቦን ድሌትን ከም ዘለዎም ዝተረጋገጸ ስነ ጥበባውያን ፍልጠቶምን ተመክሮታቶምን ዘዕምቑሉ ባይታ ብምፍጣር፣ ንምዕባለ እቲ ዓውዲ ብፍልጠት ንምስራሕ ዝዓለመ ከም ዝኾነ ኣብሪሁ። ነቲ ስልጠና ዝሃቡ ኣቶ ግርማይ ኣብርሃምን ኣቶ መለስ ንጉሰን ብወገኖም፣ ስነ ጥበባዊ ብቕዓት ኣብቲ ዓውዲ ብእተጥርዮ ተገዳስነትን ብስነ ፍልጠታዊ መገዲ ንምምዕባሉ ብእትገብሮ ጻዕርን ከም ዝዓቢ ብምጥቃስ፣ ሰልጠንቲ ዝቐሰምዎ ትምህርቲ መበገሲ እምበር መወዳእታ ከም ዘይኮነ ኣሚኖም፣ ዕቑር ዓቕሞም ንምምዕባል ተጊሆም ክሰርሑ ተላብዮም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዝሃቦ መዛዘሚ ቃል፣ ተራ ስነ ጽሑፍ ብሓፈሻ፣ ሓጺር ዛንታን ግጥምን ከኣ ብፍላይ ኣብ ምህናጽ ማሕበር ስነ ልቦናዊ መዳያት ብምጥቃስ፣ ኣብቲ ዓውዲ ንዝነጥፉ ስነ ጥበበኛታት ንምትብባዕ ብዕቱብ ክስርሓሉ ተላብዩ። ሚኒስትሪ ሕርሻ ኣብ ንኡስ ዞባ ፎሮ ኣብ ዝተፈላለዩ ሕርሻዊ ንጥፈታት ዘተኮረ ብግብርን ክልሰ ሓሳብን ዝተሰነየ ስልጠና ን30 ደቂ ኣንስትዮ ዝርከብኦም 70 ሓረስቶት ሂቡ። እቲ ካብ 2 ክሳብ 6 ታሕሳስ ኣብ ግራት ሓረስቶት ዝተዋህበ ስልጠና ኣብ ምርባሕ ከብቲ፣ ደርሁን ንህብን ከምኡውን ኣብ ሜላታት ልምዓት ኣዝርእቲ፣ ኣሕምልትን ፍረታትን ዘተኮረ እዩ ነይሩ። ነቲ ስልጠና ዝሃበ ክኢላ ምርባሕ እንስሳ ኣቶ ዓብደላ ዑስማን፣ ዕላማ እቲ መደብ ቤት ትምህርቲ ሓረስቶት ኣብ ግራት ሓረስቶት ንምትእትታውን ሓረስቶት ሕድሕዳዊ ተመክሮ ንኽለዋወጡን ከም ዝኾነ ገሊጹ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ብግድኡ፣ እቲ ስልጠና ኣካል ናይቲ መነባብሮ ዜጋታት ብሓፈሻ ብደቂ ኣንስትዮ ናይ ዝእለያ ስድራ ቤታት ድማ ብፍላይ ንምምሕያሽ ዝካየድ ጻዕሪ ምዃኑ ብምጥቃስ፣ ንዝበለጸ ውጽኢት ሰልጠንቲ ንዝቐሰምዎ ትምህርቲ ኣብ ተግባር ከውዕልዎ ተላብዩ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ድማ፣ እቲ መደብ ኣብ ምዕባይ እቶታውነትን ምምሕያሽ ናብራ ሓረስቶትን ንዝህልዎ ተራ ብምጥቃስ፣ ሓረስቶት ተመክሮ ብምልውዋጥ ኣብ ምድንፋዕ ንጥፈታት ሕርሻ ብዝለዓለ ክነጥፉ ኣዘኻኺሩ። ኣሃዱ ምቁጽጻር ሕግን ስርዓትን ከተማ ሰንዓፈ ኣብ ትካላት ንግዲ ብዝገበሮ ናይ ምቁጽጻር ስራሕ ንመሸጣ ተቐሪቡ ዝጸንሐ ናይ ተጠቃምነት ዕለቱ ዝወደቐ ሃለኽትን መመላኽዕን ዝተረኸበን ተቐጺዐን። እቲ ካብ መፋርቕ ወርሒ ጥቅምቲ 2024 ጀሚሩ ኣብ ትካላት ንግዲ ዝተታሕዘ ድኹዒ፣ ጸባ፣ ሳልሳ፣ ሳሙና፣ ዘይቲ ርእሲ፣ መመላኽዒ ደቂ ኣንስትዮን ካልእን ዘጠቓልል ንብረት ድማ ተቓጺሉ። ናይ ተጠቃምነት ዕለቱ ዝወደቐ ሃለኽቲ ምሓዝን ምሻጥን ብሕጊ ከም ዘሕትት ዝሓበረ ሓላፊ እቲ ኣሃዱ ኣቶ ሃብቶም በይን፣ ነቲ ሃለኽቲ ሒዘን ዝተረኽባ ንግዳዊ ትካላት ምስ ከቢድ መጠንቀቕታ ብገንዘብ ከም እተቐጽዓ ሓቢሩ። ወነንቲ ትካላት ንግዲ ሳዕቤናቱ ተገንዚቦም ኣብ ንጥፈታቶም ጥንቃቐ ክገብሩ ዘዘኻኸረ ኣቶ ሃብቶም፣ ተገልገልቲ እውን ሃለኽቲ ነገራትን ኣፋውስን ክዕድጉ ከለዉ ናይ ኣገልግሎት ግዜኡ ከረጋግጹ፣ ግዜኡ ዝወደቐ ነገራት ምስ ዘጋጥሞም ድማ ብቕልጡፍ ንዝምልከቶ ኣካል ክሕብሩ ተላብዩ። ኣባል ህዝባዊ ጥዕና መንእሰይ ሜሮን ጸጋይ ብወገኑ፣ ግዜኡ ዝሓለፈ ሃለኽትን መግብን ክሳብ ሞት ዘብጽሕ ሳዕቤን ስለ ዘለዎ፣ ብወገን ነጋዶን ተገልገልትን ዕቱብ ጥንቃቐ ክግበር ኣዘኻኺሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ እዕድም። ኣብ ዜና ወጻኢ ክንሰግር፣ ህንዲ ወታደራዊ ዓቕማ ንምምዕባል ካብ ሩስያ ዝረቐቐ ናይ ነዊሕ ርሕቀት ስርዓተ ራዳር ክትሽምት መደብ ከም ዘለዋ ሓቢራ። ክልቲኤን ሃገራት ነቲ ናይ 4 ቢልዮን ዶላር ስምምዕ ንምዝዛም ይዘራረባ ከም ዘለዋ ይቃላሕ ኣሎ። እቲ መደብ ተግባራዊ ምስ ዝኸውን፣ ንዓቕሚ ሓይሊ ኣየር ህንዲ ኣብ ምድንፋዕ እወታዊ ተራ ከም ዝህልዎ ወታደራውያን ክኢላታት ይሕብሩ። እቲ ስርዓተ ራዳር ባሊስቲክ ሚሳይላትን ነፈርትን ዝርከቦ ክሳብ 8000 ኪሎ ሜተር ዝረሓቓ ዒላማ ናይ ምልላይን ምክትታልን ብቕዓት ከም ዘለዎ እዩ ዝግለጽ። ህንዲ ዞባውን ዓለማውን ጸጥታ ብድሆታት እናዓበየ ኣብ ዝኸደሉ ዘሎ እዋን፣ ንዓቕሚ ምክልኻላ ዘመናውነት ንምትሓዝ ትሰርሕ ከም ዘላ ጸብጻባት ይሕብሩ። እታ ሃገር ኣቐዲማ S-400 ዝተሰምየ ዝተራቐቐ ጸረ ሚሳይል ሩስያ ከም ዝዓደገት ኣይርሳዕን። ኤውሮጳዊ ሕብረት ወተሃደራዊ ዓቕሙ ንምምዕባል ኣብ 2025 ናይ ኣማኢት ሚልዮናት ዶላር ተወሳኺ ባጀት ከም ዘድልዮ ሓቢሩ። ዓቕሚ ምክልኻል ኤውሮጳዊ ሕብረት እናተዳኸመ ከም ዝመጸ ዝገለጹ ሰብ መዚ ናይቲ ሕብረት፣ ኣባል ሃገራት ንሸመተን ንምምዕባልን ኣጽዋር ዝውዕል ገዚፍ ባጀት ክስልዓ ጸዊዖም ኣለዉ። እቲ ሕብረት ክሳብ 2030 ዓቕሚ ምክልኻሉ ናብ ዝለዓለ ደረጃ ምስ ዘይበጽሕ፣ ጸጥታዊ ስግኣቱ ከም ዝዓቢ ወተሃደራውያን ክኢላታት ኣጠንቂቖም ኣለዉ። ኤውሮጳዊ ሕብረት ጽላት ምክልኻሉ ብውሽጣዊ ዓቕሙ ከደንፍዕን ኣባል ሃገራት ናይቲ ማሕበር ክጽውዓ ጸኒሐን ዘለዋ። እቲ ሕብረት ኣብ ምክልኻል ጥራይ ዘይኮነ፣ ኣብ ቁጠባዊ መዳይ እውን ከም ዝድለ ክስጉም ከም ዘይጸንሐ ዝሕብሩ ጸብጻባት፣ ቁጠባኡ ብፍላይ ድሕሪ ምውላዕ ኲናት ዩክሬን መሊሱ ከም ዘንቆልቆለ የረድኡ። ኣብ ሞሮኮ ኣብ ዝሓለፈ 11 ኣዋርሕ ቁጽሪ በጻሕቲ ምስ ናይ ቅድሚኡ ዓመት ተመሳሳሊ ኣዋርሕ ክነጻጸር እንከሎ ብ20 ሚእታዊት ከም ዝወሰኸ ተገሊጹ። እታ ሰሜን ኣፍሪቃዊት ሃገር ካብ ጥሪ ክሳብ ጥቅምቲ 16 ሚልዮን በጻሕቲ ከም ዘአንገደት እዮም ጸብጻባት ሓቢሮም። እቲ ኣሃዝ ኣብ ምድንፋዕ ጽላት ቱሪዝም እወታዊ ተራ ከም ዘለዎ ዝሓበሩ ሰብ መዚ እታ ሃገር፣ ክብ ንምባሉ ንጥፈታት ይካየድ ከም ዘሎ ገሊጾም። ምስ ስጳኛን ፖርቱጋልን ብምዃን ንዋንጫ ዓለም 2030 ክተአንግድ ተሓርያ ዘላ ሞሮኮ፣ ኣብቲ ዓመት ቁጽሪ በጻሕቲ ናብ 26 ሚልዮን ክብ ክብል ከም ዝኽእል ኣሚታ ኣላ። ጽላት ቱሪዝም ኣስታት 7 ሚእታዊት ካብ ጃምላ ሃገራዊ እቶት ሞሮኮ ከም ዝሽፍን ጸብጻባት ይጠቕሱ። ሩስያ ናብ ህዝባዊት ሪፓብሊክ ቻይና እትልእኮ መጠን ባህርያዊ ጋዝ ካብ 2025 ዓመታዊ ናብ ኣስታት 40 ቢልዮን ሜትሮ ኩቦ ከተዕብዮ ምዃና ሓቢራ። እቲ ሰደድ በቲ ኣብ ዝሓለፈ ወርሒ ሕዳር ዝተዛዘመ ብሳይቤርያ ዝስንጥቕ መስመር ከም ዝካየድ ተፈሊጡ። እዚ ልዕሊ 5100 ኪሎ ሜተር ዝንውሓቱ መስመር ኣብ ምድንፋዕ ቁጠባ ሩስያን ቻይናን እወታዊ ኣበርክቶ ከም ዝህልዎ ክግለጽ ጸኒሑ እዩ። እዚ መስርሕ ህንጸቱ ኣብ መወዳእታ 2019 ዝተበገሰ መስመር፣ ኣካል ናይቲ ንህንጸት መስመራት ጋዝን ነዳድን ብዝምልከት ኣብ መንጎ ቻይናን ሩስያን ዝተበጽሐ ናይ 400 ቢልዮን ዶላር ዝውዕል እዩ። እገዳታት ሃገራት ምዕራብ ተነቢሩላ ዘሎ ሩስያ፣ ሰደድ ፍርያታ ናብ ቻይናን ህንድን ብምቕናዕ እወታዊ ቁጠባዊ ገስጋስ ተመዝግብ ከም ዘላ ይሕበር። ከም ኣካልቲ ንጥፈታት ሩስያን ህንድን ከዋድድኦ ዝጸንሓ ዘራኸበን ማያዊ ንግዳዊ መስመር ኣብ ዝሓለፈ ወርሒ ሕዳር ኣገልግሎት ከም ዝጀመረ ይፍለጥ። እቲ ንርሑቕ ምብራቕ ሩስያ ምስ ደቡባዊ ምብራቕ ህንዲ ዘራኽብ መስመር ኣብ ንግዳዊ ገስጋስ ኣገዳስነቱ ልዑል ምዃኑ ሰብ መዚ ክልቲኤን ሃገራት ምሕባሮም ይዝከር። ዩክሬን ስርሓት ኣሜሪካ ዝኾና F-16 ዝዓይነተን ተወሰኽቲ ነፈርቲ ውግእ ካብ ብሪጣንያ ከም እተቐበለት ሓቢራ። ብሪጣንያ ብጠቕላላ 19 ካብተን ዝተራቐቓ ነፈርቲ ናብ ዩክሬን ክትሰድድ ከም እተሰማምዐት ዝፍለጥ ኮይኑ፣ ቀዳማይ ዙርያ ናይቲ ስምምዕ ኣብ ዝሓለፈ ወርሒ ሓምለ ከም እተተግበረ ይዝከር። ሆላንድን ደንማርክን እውን ኣብ ዝሓለፈ ወርሒ ጥቅምቲ ንዩክሬን ተመሳሰልቲ ነፈርቲ ከም ዝለኣኻ ጸብጻባት የረድኡ። ኣሜሪካ መሻርኽታ ንዝኾና ሃገራት F-16 ዝዓይነተን ዘመናውያን ናይ ውግእ ነፈርታ ናብ ዩክሬን ክልእኻ ከም ዘፍቀደትለን ዝፍለጥ እዩ። ብዘይካዚ ሓያሎ ሃገራት ምዕራብ ንዩክሬናውያን ኣብረርቲ ናይ ስልጠና ሓገዝ ይገብራ ምህላወን ይሕበር። ነቲ ግዳማዊ ደገፍ ብትሪ ክትቃወሞ ዝጸንሐት ሩስያ ነተን ነፈርቲ ከም እተዕንወን ኣጠንቂቓ እያ። መንግስቲ ብራዚል ብሰንኪ ህቦብላዊ ማዕበል ኣብ 22 ከተማታት ሃገሩ ናይ መጠንቀቕታ ኣዋጅ ኣመሓላሊፉ። እቲ ስጉምቲ ብሰንኪ ዕልቕልቕን ምህማም መሬትን ዘኸተለ ማዕበል ንዋታዊ ኣከባብያውን ክሳራታት ድሕሪ ምውራድ እዩ ተወሲዱ። እቲ ተፈጥሮኣዊ ሓደጋ ነዚ ሳልስቲ ክቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ ብራዚል፣ ኣብቲ ከባቢታት ዝነብሩ ሰባት ክጥንቀቑ ኣተሓሳሲቦም ኣለዉ። ኣብ ወርሓት ግንቦትን ሰነን ኣብ ብራዚል ዝወቕዐ ብርቱዕ ዝናብ ዘስዓቦ ዕልቕልቕን ምህማም መሬትን ልዕሊ 180 ሰባት ከም ዝሞቱ ይዝከር። በቲ ሓደጋ ኣብ ትሕተ ቅርጺ ከቢድ ዕንወት ከም ዝወረደ ዝሓበሩ ጸብጻባት፣ ናይ ቢልዮናት ዶላር ቁጠባ ክሳራታት ከም ዝሰዓበ ኣረዲኦም። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ብፁዕ ኣቡነ ባስልዮስ ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኖም ተመሪጾም። ልኡኽ ኤርትራ ኣብ ሃንግዙ ቻይና ኣብ ዝተቓንዐ ዓውደ ዘተ ንመርገጺ ኤርትራ ዘነጽር መደረ ኣስሚዑ። ንኡስ ዞባ ሓመልማሎ ኣብ ዞባ ዓንሰባ ነጻ ናይ ክሽቦ ደቂ ኣንስትዮ ዝኣወጀት ሻምነይቲ ንኡስ ዞባ ኮይና። ህንዲ ካብ ሩስያ ዝተራቐቐ ናይ ነዊሕ ርሕቀት ስርዓተ ራዳር ክትሽምት መደብ ከም ዘለዋ ሓቢራ። ኤውሮጳዊ ሕብረት ወታደራዊ ዓቕሙ ንምምዕባል ኣብ 2025 ተወሳኺ ባጀት ከም ዘድልዮ ሓቢሩ። ኣብ ሞሮኮ ኣብ ዝሓለፈ 11 ኣዋርሕ ቁጽሪ በጻሕቲ ብ20 ሚእታዊት ከም ዝወሰኸ ተገሊጹ። ንምክትታልኩም የመስግን። ምሳኹም ጽናሕ ኩሉ ኣም ተኽላይ ምስ ተረፍ መደባት ኤሪ ቲቪ ክሓድገኩም። ብወገነይ ግን ብሩኽ መዓልቲ።